ካብ ጅቡቲ ናብ ኣዲስ ኣበባ ሞጆ ደረቕ ወደብ ዘጓዓዕዛ ዓበይቲ መኻይን ብግድህ ተታሒዘን ናብ ወተሃደራዊ ግዳጅ ይውሰዳ ከም ዘለዋ ተሓቢሩ። መንግስቲ ኢትዮጵያ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ብዝምልከት ንመንግስቲ ኤርትራ ህጹጽ ጻውዒት ኣቕሪቡ። ኣብ ዓበይቲ ከተማታት ትግራይን ወተሃደራዊ ናቑጣታትን ጸረ ድሮን ከም ዘሎ ተገሊጹ። ሰራዊት ኤርትራ ብኣንፈት ምዕራብ ትግራይ ኦምሓጀርን ብኣንፈት ራማን ናብ ግዝኣት ትግራይ ከም ዝኣተወ ተሓቢሩ። ኣብ ልዕሊ ኤርትራ ደብዳብ ኣየር ክጅመር ይኽእል እዩ ብዝብል ምኽንያት ተዋጋእቲ ጀት እታ ሃገር ቦታ ከም ዝተቐየረለን ተነጊሩ። ብወገን ትግራይ ገዚፍ ቁጽሪ ዘለወን ኣርምታት TDF ይንቀሳቐሳ ከም ዘለዋ ተሓቢሩ። ኣርእስተ ዜናና ነዚኦም ይመስሉ ነይሮም። እዚ ሕብረት ሚድያ ኔትወርክ እዩ። ዝኸበርኩም ተኸታተልትና ክሳብ መወዳእታ ሙሉእ ትሕዝቶና ክትከታተሉና ብኽብሪ እንዳዓደምና፣ ሕዚ ድማ ናብ ዋና ዝርዝር ዜናና ክንሓልፍ። ካብ ጅቡቲ ናብ ኣዲስ ኣበባ ሞጆ ደረቕ ወደብ ዘጓዓዕዛ ዓበይቲ መኻይን ብግድህ ተታሒዘን ናብ ወተሃደራዊ ግዳጅ ይውሰዳ ከም ዘለዋ ተሓቢሩ። ኢትዮጵያ ኣብዚ ሕጂ ሰዓት ሙሉእ ብሙሉእ ሰራዊታ ናብ ግንባራት ተዝምት ከም ዘላ ዝገልጽ ዜና ወጺኡ። መንግስቲ ኢትዮጵያ ብፍላይ ሎማዓንቲ ብኣማኢት ኣሽሓት ዝቑጸሩ ሰራዊት ናብ ኩሉ ኣንፈት ትግራይ ከምርሑ ይገብሮም ከም ዘሎ ዝግለጽ ዘሎ ኮይኑ፣ ብዝተፈላለዩ መጓዓዝታት ድማ ናብ ወሰና ወሰን ትግራይ ከምርሑ ይግበሩ ኣለዉ። ብመሰረት እቶም ዝወጹ ዘለዉ ሓበሬታታት ድማ ዓበይቲ ተሰሓብቲ መኻይን ኢትዮ ጅቡቲ ብግዳጅ ወተሃደር ክጽዕና ይግበራ ከም ዘለዋ ተሓቢሩ። ብመሰረት እዚ ድማ ሹፌራት እተን መኻይን መንጃ ፍቓድ ይሕደጉን ነዳዲ ብነጻ ብምምላእ ናብ ግንባራት ይኸዱ ምህላዎምን ተሓቢሩ ኣሎ። ገሊኦም ወተሃደራዊ መሳርያ ጽዒኖም ብዓፋር ገዋኔ ገይሮም ናብ ጭፍራን ኮምቦልቻን ይኸዱ ኣለዉ ዝበሉ ምንጭታትና፣ 270 መኻይን ዝኾና ድማ ንኣሶሳን ህዳሴ ግድብን ከባቢ ሰራዊት ጽዒኖም ናብ ሰሜን ከምጽኡ ከይዶም ኣለዉ ይብሉ ምንጭታት። ከባቢ 400 ዝኾና መኻይን ድማ ብጅማ ናብ ገጽ መቱን ጋምቤላን ከም ዝኸዳን ሰራዊት ከምጽኣ ከም ዝተጓዓዛን ዝረኸብናዮ ሓበሬታ የረድእ። ብተወሳኺ እውን ብርክት ዝበለ ሰራዊት ብልጽግና ካብ ጎንደር ብምውጻእ ናብ ምዕራብ ትግራይን ናብ ወሎን የምርሕ ከም ዘሎ ዝረኸብናዮ ሓበሬታ የረድእ። ስርዓት ብልጽግና ኣብዚ ሕጂ ሰዓት ትግራይ ብኩሉ ኣንፈት ንምኽባብ ይምኩር ከም ዘሎን ኣብ ዝሓጸረ እዋን ውግእ ከፊቱ ትግራይ ንምቁጽጻር ከም ዝተለመ እዩ ዝንገር ዘሎ። ከም ዝፍለጥ ኣብ ናይ ንግሆ ዜናና ኣብይ ኣሕመድ ናይ ትግራይ ነባራት ጀነራላት ከይተረፈ ውግእ ክመርሑ ከም ዝመደቦም ክሕበር ጸኒሑ እዩ። ኣብዚ ሕጂ ሰዓት ምስኡ ኣብ ጽቡቕ ርክብ ዝርከቡ ብዕድመ ዓበይቲ ጀነራላት ትውልደ ትግራይ ኣንጻር እቲ ሕዚ ኣብ ትግራይ ዘሎ ሓይሊ ንምውጋእ ምስ ኣብይ ኣሕመድ ብምስምዕምዖም ንብዙሓት ኣገሪሙ ኣሎ። ከም በዓል ጀነራል ጻድቃን ዝበሉ እቶም ምስ ኣብይ ዝተስማዕምዑ ጀነራላት እቲ ዝንቀሳቐስ ዘሎ ሰራዊት ኢትዮጵያ ንምምራሕ ኣብ ስምምዕ በጺሖም ኣለዉ። ቅድሚ መረጻ እታ ሃገር ድማ ብህጹጽ ውግእ ኣካይዱ ትግራይ ንምቁጽጻርን ብድሕሪኡ ድማ ወደብ ዓሰብ ንምሓዝን ትልሚ ኣብይ ምዃኑ ዝረኸብናዮ ሓበሬታ የረድእ። ብወገን ትግራይ እውን ገዚፍ ቁጽሪ ዘለወን ኣርምታት ትግራይ ይንቀሳቐስ ከም ዘለዋ ዝረኸብናዮ ሓበሬታ የረድእ። ምንጭታት ይገልጽዎ ከም ዘለዉ ድማ ካብ ማእኸል ትግራይ ዝተለዓላ ኣርምታት ትግራይ ናብ ኣንፈት ዓዲ ኣሰርን ተከዘን ተጸጊዐን ኣለዋ። እቲ ብምዕራብ ትግራይ ናብ ሽረን ኣኽሱምን ንምእታው ትእዛዝ ተዋሂብዎ ዘሎ ሓይሊ ፌደራል ምስ ናይ ኤርትራ ሓይልታት ኮይኖም ክምልስዎ ዝተለሙ ይመስሉ ክብሉ ኣብ ጉዳይ ምንቅስቓስ ሰራዊት ትግራይ ጸብጻብ ዝሰርሑ ኣካላት ይሕብሩ። እዞም ተንተንቲ ኣብዚ ሕጂ ሰዓት ብፌደራል መንግስቲ ዝተጀመረ ወጥሪ ኣብ መዓልታት ውሽጢ ናብ ውግእ ከምርሕ ከም ዝኽእል ግምታቶም ዘቐመጡ ኮይኖም፣ ኣሰላልፋ እዞም ሓይልታት ድማ ምስ በዝሒ ዘለዎም ሰራዊት ኢትዮጵያ፣ ሓይልታት ትግራይን ኤርትራን ክዋግኡ ምዃኖም ወተሃደራዊ ትንተነኦም ኣቐሚጦም ኣለዉ። ብተመሳሳሊ ዜና ድማ ኣብ ዓበይቲ ከተማታት ትግራይን ወተሃደራዊ ናቑጣታትን ጸረ ድሮን ከም ዘሎ እዩ እቶም ተንተንቲ ዝገልጹ ዘለዉ። እቶም ተንተንቲ ወሲኾም ኣብዚ ሕጂ ሰዓት ኣብ ትግራይን ኤርትራን ብዙሕ ቁጽሪ ዘለወን ወተሃደራዊ ድሮን ከም ዘለዋ እየን ዝንገረለን ዘሎ። ስለዚ ድማ ሎሚ ኣድላይ ዝበሃል ምድላዋት ኣብ ትግራይ እውን ከም ዘሎ ሎሚ ዝተፈላለዩ ሓበሬታታት ይገልጹ ኣለዉ። መንግስቲ ኢትዮጵያ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ብዝምልከት ንመንግስቲ ኤርትራ ህጹጽ ጻውዒት ኣቕሪቦም። እቲ መግለጺ ሰራዊት ኤርትራ ካብ መሬት ኢትዮጵያ ንኽወጹን ምስ ዕጡቓት ጉጅለታት ዘለዎ ምትሕብባር ንኸቋርጽን ዘጠቓልል እዮም። መንግስቲ ፌደራል ዴሞክራሲያዊ ሪፓብሊክ ኢትዮጵያ ሉዓላውነት ሃገር ንምኽባርን ኣብቲ ዞባ ሰላም ንምስፋንን ዝዓለመ ዕላዊ ደብዳበ ናብ መንግስቲ ኤርትራ ልኢኹ ኣሎ። እቲ መግለጺ ዘተኮረሎም ቀንዲ ነጥብታት እዞም ዝስዕቡ እዮም። እቲ ሓደ ምውጻእ ሰራዊት ዝምልከት ኮይኑ፣ ሰራዊት ኤርትራ ኣብ ሰሜናዊ ምብራቕ ዶባት ኢትዮጵያ ዝገብሮ ምልከታን ወተሃደራዊ ምንቅስቓስን ጠጠው ብምባል ብህጹጽ ካብ መሬት ኢትዮጵያ ንኽወጽእ ጻውዒት ቀሪቦም። እቲ ካልኣይ ድማ ደገፍ ዕጡቓት ዝምልከት ኮይኑ፣ መንግስቲ ኤርትራ ምስቶም ኣብ ሰሜናዊ ምዕራብ ዶባት ዝንቀሳቐሱ ዕጡቓት ሓይልታት ዝገብሮ ዘሎ ወተሃደራዊ ምትሕብባርን ቀጥታዊ ደገፍን ንኸቋርጽ ሓቲቶም። ብተወሳኺ እውን ጻውዒት ንልዝብ ዝገበረ ኮይኖም፣ ኢትዮጵያ ነቲ ንልዕሊ ፍርቂ ክፍለ ዘመን ዝቐጸለ ዑደት ግጭት ብዘተ ንምፍታሕ ድልውቲ ምዃና ገሊጹ ኣሎ። ብዛዕባ ወደብ ዓሰብ ዝቐረበ ሕቶ ድማ፣ መንግስቲ ኤርትራ ነቲ ናይ ምውጻእ ሰራዊትን ምኽባር ሉዓላውነት ጠለብን ብኣወንታ እንተተቐቢልዎም፣ መንግስቲ ኢትዮጵያ ኣብ ኩሎም ሓበራዊ ጉዳያት ንምዝርራብ ድሉው ምዃኑ ኣፍሊጡ ኣሎ። እዚ ድማ ጉዳይ ባሕርን ኣብ ወደብ ዓሰብ ናይ ምጥቃም መሰልን ዘጠቓልል ኩለ መዳያዊ ስምምዕ ንምብጻሕ ዘኽእል ናይ ሰላም ዕድል ምዃኑ ተሓቢሮም። እቲ መግለጺ ኣብ መወዳእታ ካብ ጎንጽን ዕግርግርን ወጺና ንህዝብታት ክልቲአን ሃገራት ዝጠቅም ሰላምን ብልጽግናን ክንመርጽ ይግባእ ክብል ናይ ሰላም ኢዱ ዘርጊሑ ኣሎ። ይኹን እምበር፣ እዚ ካብ ኤርትራ ሓድሽ ግብረ መልሲ ዝተዋሃበሉ ኮይኖም፣ እቲ ግብረ መልሲ ድማ ሰራዊት ኤርትራ ብበዝሒ ናብ ኢትዮጵያ ምእታው ምዃኑ ተገሊጹ ኣሎ። ሰራዊት ኤርትራ ኣብዚ ሕጂ ሰዓት ንመግለጺ ጉዳይ ወጻኢ ሚኒስትር ኢትዮጵያ ካብ ምጅማር ውግእ ብምቑጻር ኣሽሓት ሰራዊት ናብ ትግራይ ከም ዘእተወ ይግለጽ ኣሎ። ድብልቕልቕ ዝበለ በዝሒ ሰራዊት ዘለዎ ሰራዊት ኤርትራ ሎሚ ምሸት ጀሚሩ ናብ ኩሉ ኣንፈት ኢትዮጵያ ክጽግዓን ክኣቱን ድማ ጀሚሩ ኣሎ። ዝተረኸበ ሓበሬታ ከም ዘመላኽቶ፣ ኣብ ኤርትራ ደብዳብ ኣየር ክጅመር ይኽእል እዩ ብዝብል ምኽንያት ተዋጋእቲ ጀት እታ ሃገር ቦታ ከም ዝተቐየረለን ይንገር ኣሎ። ነዚ ስዒቡ እውን ኩነታት ትግራይን ኤርትራን ኢትዮጵያን ብሓፈሻ ቀርኒ ኣፍሪካ ኣብ ከቢድ ወጥሪ ከም ዘሎ ይንገር ኣሎ። ሰራዊት ኤርትራ ብኣንፈት ምዕራብ ትግራይ ኦም ሓጀርን ብኣንፈት ራማን ናብ ግዝኣት ትግራይ ከም ዝኣተወ ተሓቢሮም። እቲ ብኣንፈት ኦም ሓጀር ንቐረብ ሰራዊት ትግራይ እውን ወሳናይ ግደ ከም ዝፃወት እናተገለጸ ዝርከብ እንትኸውን፣ እቲ ብራማ ኣንፈት ከም ዝኣተወ ዝንገረሉ ዘሎ ሰራዊት ኤርትራ ድማ ሰራዊት ኢትዮጵያ ናብ ሽረ ከየጥቅዕ ንምክልኻል ዝዓለመ ከም ዝኾነ ይንገር። እዚ ከምዚ ኢሉ እናሃለወ፣ ኣሰላልፋ ሓይልታት ቀርኒ ኣፍሪካ ግልጺ ኣብ ዝኾነሉ ኣብዚ ሕጂ እዋን፣ ደጋፊ ትግራይን ኤርትራን ዝኾነት ሃገራዊ ሰራዊት ሱዳን ዓብዪ ዓወት ከም ዘመዝገበን ቁልፊ ግዝኣታት ከም ዝተቖጻጸረን እዩ ዝጽብጸብ ዘሎ። ብጀነራል ኣልቡርሃን ዝምራሕ ሃገራዊ ሰራዊት ሱዳን ብስዑዲ ዓረብ ዝሕገዝ እንትኸውን፣ ብኤርትራን ብሰራዊት ትግራይን እውን ድጋፍ ከም ዝግበረሉ ክስታት ክቐርቡ ከም ዝጸንሑ ይፍለጥ። ብፍላይ ድማ ሰራዊት ኤርትራ ኣብ ጎኒ ሃገራዊ ሰራዊት ሱዳን ተሰሊፉ ዓማጺ ሓይሊ ሱዳን ንኽዳኸም ዝጻወቶ ዘሎ ግደ ልዑል ምዃኑ እዩ ዝግለጽ። ዓማጺ ሓይሊ ሱዳን ብሕቡራት ዓረብ ኤምሬትስ ብቱርክን ብልጽግና ዝድገፍ ምዃኑ ዝንገር እንትኸውን፣ ብልጽግና ኣብ ቤንሻንጉል ጉሙዝ መሰልጠኒ ማእኸል ከም ዝሃቦን ኩሉ ዓይነት ኣጽዋር እውን ብኢትዮጵያ ከም ዝበጽሖን ፍልፍላት ይሕብሩ። ነፈርቲ ሱዳን ኣብ ግዝኣት ኢትዮጵያ ኣትየን ኣብ ዝተፈላለየ እዋን ክልተ ግዜ መጥቃዕትታት ብምፍጻም፣ መኽዚን ኣጽዋር ዓማጺ ሓይሊ ሱዳንን ኣብ ጉዕዞ ዝነበረ ኣጽዋር እቲ ዓማጺ ሓይልን ከም ዘዕነወኦን ናብ 300 ዝኾና ተዋጋእቲ መኻይን እቲ ሓይሊ ከም ዝተቓጸላን እዩ ዝግለጽ ዘሎ። እዚ ከምዚ ኢሉ እናሃለወ፣ ሰራዊት ሱዳን ሕዚ ዘመዝግቦ ዘሎ ዓወት ግን ዝተፈለየ ከም ዝኾነ እዩ ወሃቢ ቃል ኣርሚ 70 ሰራዊት ትግራይ ዝኾነ መድሃኔ ግደይ ዝገልጽ ዘሎ። እቲ ጋዜጠኛ ሒዝዎ ዝወፀ ሓበሬታ ከም ዝስዕብ ቀሪቡ ኣሎ። ሰራዊት ሱዳን ኣብ ከተማ ጂሉንዲ ዝነበረ ክባ ፈንፂሖም ኣብ ደቡብ ኮርዶፋን ካልኣይቲ ዓባይ ከተማ ዝኾነት ሓጎሳ ትገልጽ ኣላ። ዓማጺ ሓይሊ ሱዳን ነታ ከተማ ንክልተ ዓመታት ተቖጻጺርዋ ዝጸንሐ እንትኸውን፣ ሕዚ ግን እቲ ዕጽዋን ክባን ተፈንጺሑ ኣሎ ክብል ጋዜጠኛ መድሃኔ ግደይ ገሊጹ ኣሎ። ሰራዊት ሱዳን ኣብ ዘውጽኦ መግለጺ፣ ጸላእቲ ደምሲሶም ከተማታት ሓራ ኣውጺኡ ክባ ከም ዝፈንጽሐ ገሊጹ ኣሎ ክብል እቲ ጋዜጠኛ ጸብጺቦም። ብተመሳሳሊ ብተመሳሳሊ ዜና ሱዳን ካብ ኢትዮጵያ ዝተበገሰ መጥቃዕቲ ከም ዝመከተት ኣፍሊጣ ኣላ ክብል ይገልጽ። ብልጽግና ብዓማጺ ጀነራል ሓምዳን ዳጋሎ ንዝምራሕ ሓይሊ ሰብ መሰልጠኒ ቦታን ቀረብን ብምቕራብ ብቐጥታ ይሳተፍ ኣሎ ክብል ጋዜጠኛ መድሃኔ ግደይ ኣብ ዘውፅኦ ጸብጻብ ሓቢሩ ኣሎ። እቲ ጋዜጠኛ ወሲኹ ብቤንሻንጉል ጉሙዝ ዝተበገሰ መጥቃዕቲ ኣብ ዶብ ሱዳን ኢትዮጵያ ተፈጺሙ ኣሎ ብምባል ሰራዊት ሱዳን ከም ዝተዓወተ ይገልጽ። ኣብ ሱዳን ክልል ብሉ ናይል ከባቢ ዝነበረ ጥምጥም ብዓወት ሰራዊት ሱዳን ከም ዝተዛዘመ እውን እቲ ጋዜጠኛ ወሲኹ ሓቢሩ። ሱዳን ቅድም ኢሉ ካብ ኢትዮጵያ ዝብገሱ ተደጋጋሚ መጥቃዕትታት ከም ዝመከተት እውን ጋዜጠኛ መድሃኔ ግደይ ይሕብር። እቲ ናይ መወዳእታ ዜናና ኣብ ልዕሊ ጀነራል መጥቃዕቲ ከም ዝተኻየደ ዝገልጽ እዩ። እቲ መጥቃዕቲ ኣብ ዋና ከተማ ጋምቤላ ግራንድ ሪዞርት ሆቴል ከም ዝኾነ እዩ ዝግለጽ ዘሎ። ኣብ ጋምቤላ ዓሌታዊ ጎንፂ ምጅማሩ ስዒቦም ኣዋጅ ሰዓት እቶ እቶ ከም ዝተኣወጀን ሰራዊት ኢትዮጵያ ናብታ ክልል ከም ዝኣተወን ይፍለጥ። እቲ ምክትል ሓላፊ ምዕራብ እዚ ሰራዊት ኢትዮጵያ ከም ዝኾነ ዝንገረሉ ጀነራል ሙላት ዝበሃል እንትኸውን ኣብ ሆቴል ሃሪሱ እናሃለወ ሃንደበታዊ ተኹሲ እንተተኸፈተሉ እኳ ብህይወት ከም ዝተረፈ እዮም እቶም ካብ ጋምቤላ ዝተረኸቡ ፍልፍላትና ዝገልጹ ዘለዉ። ናይ ሎሚ ዜናታትና ኣብ ዘብቂዑ ኣሎ። ንምክትታልኩም ነመስግን።